كم نزال فيديو تكتاتلو زلكم كم يكنيكم سلام طعنان زلو صوم سلام طعنان زلو غيزي يحلفكم تكونوا تسفانا غبركم لو ما انتم بار بخالي حدش فيديو مصيلكم نسخه ابز زلنا يو عندم بار قرط ካብ ናይ ቀዳማይ ሴሚስተር ትምህርቲ ወዲኦም ናብ ናይ ካልኣይ ሴሚስተር ትምህርቲ ክኸዱ ንእሽተይ ብሬክ ገይሮም ኣለዉ ማለት እዩ ወይ ድማ ናይ 2022 ቀዳሚቲ ዕረፍቲ ጀሚሮም ኣለዉ ማለት እዩ ንሓደ ሰሙን ዝኸውን ስለዚ እንታይ ክብል ደሊ ኣብቲ ናይ ዕረፍቲ ግዜ ክኸውን ከለዎ ንደቅና ኣብ መፃወቲ ቦታታት ከይድና ክንወስዶም ከለና ኣዝዩ ትብዓት ይገብረሎም ማለት እዩ ኮንፊደንስ ይገብረሎም ምክንያቱ ኣብ ቤት ትምህርቲ ምስኣተው ካብ ደቀይ ካብ ዝርድኦ ማለት እዩ ኣብ ቤት ትምህርቲ ምስኣተው መምህራን ይሓድኦም ዕረፍቲ ከመይ ከም ዝነበረ እንታይ ከም ዝገበሩ እንታይ ክገብሩ ምዃኖም ይሓድኦም ወይ ድማ እንታይ ከም ዝገበሩ ይሓድኦም ማለት እዩ ደቅና ከዓ ምስቶም ደቂ ካልእ ዓዲ ስለ ዝመሃሩ ምስኣቶም ክዛረቡ ከለዉ ምእንቲ ትብዓት ክስምዖም ማለት እዩ ምእንቲ ብኮንፊደንስ ክዛረቡ ርእሰ ምትእምማን ገይሮም ከዓ ሓሳባቶም ምእንቲ ከቕርቡ ወይ ድማ ትዝገበርዎ ነገር ብትብዓት ክዛረቡ ዝኾነ ነገር እንተደኣ ጌርናሎ ኣዝዩ ሓጋዚ ኢለ ይሓስብ እዚ ንኣብነት ሕጂ ካብቲ ዘሐጉሶም ንኣሽቱ ቆልዑት ከምዚ ሕጂ ናይ ደቂ ዕድመ ዘለዋ ከምዚ እኩብ ናይ እንስሳታት ቦታ ዘለዎ ቦታ ወይ ድማ ምፅዋት ኣብ ውሽጢ ገዛ ኮይኑ መፃወቲ ንቆልዑት ተባሂሉ ዝተዳለወ ገለገለ ካብቲ ዘሐጉስን ፀወታታት ማለት እዩ ሕጂ ኩሉ ግዜ ግድን ኣይኮነን ገንዘብ ዝወፁ ጥራሕ ክኸውን ፀወታታት ምናልባት ገለ ፍልይ ዝበለ ኣክቲቪቲ ፍልይ ዝበለ ንጥፈታት ኣብቲ ከባቢና ዝግበር ተዳእ ኮይኑ ኣብ ከምኡ ክኸዱ ኣብኡ ክሰርሑ ሽዑ ኣብ ቤት ትምህርቲ ዝተመለሱ ብትብዓት እቲ ዝገበርዎ ነገር ክዛረቡ ክሕግዞም ማለት እዩ ብዙሕ ግዜ ሕጂ ኣብዚ ናትና ሕብረተሰብ ብማሕበራዊ ሂወት ኢና ንፍለጥ ወይ ድማ ማሕበራዊ ሂወት ካብቲ ኣዝዩ ልሙድ ዝኾነ ናትና ባህሪ እዩ ማለት እዩ ሶሻል ላይፍ እቲ ዘዕብየና እዩ እቲ ንነብረሉ ዘለና እዩ ከዓ ግን ኣብዚ መፂና ክንሪኦ ከለና ብዙሕ ግዜ ናይ ሆሊዴይ ዕረፍቲ ክኸውን ከሎ ወይ ድማ ናይ ትምህርቲ ዕረፍቲ ክኸውን ከለዎ ንደቅና ሒዝናዮም ክንከይድ ከለና ናብ ዝኾነ ቦታ ወይ ድማ ምብፃሕ ወይ ድማ ከም ናብ ፋሚሊ ገለ ሒዝናዮም ክንከይድ ከለና ብዙሕ ግዜ እቲ ንገብሮ ኣክቲቪቲ ኣብኡ ኣብታ ውሽጢ ገዛ ዝተደረተት እዩ ንኣብነት እንጀራ ጌርና ፀብሒ ጌርና ቡን ጌርና ካብቲ ንዓና ኣዝዩ ደስ ዝብለና ነገር እዩ እሱ ከዓ ፅቡቅ እቶም ቆልዑት እውን ይፈትዎ እዮም ኩሉ ግዜ ይፀልኦ ማለት ኣይኮነን ይፈትዎ እዮም ግን ኣብታ ውሽጢ ገዛ ተሓፂራ ተተረፍያተ ኣብ ቫኬሽን ብዙሕ ግዜ ንሕና ንገብራ ማለት እዩ ኣብ ኣኻቶም ቆልዑት ወላ ሓንቲ ክገብሩ ይክእሉን እዮም ቴሌቭዥን እዮም ክሪኡ ማለት እዩ ዝበዝሕ ግዜ ንሕና ቡና ሰተና ዲና ካልእና እናገበርና ኣብ ቴሌቭዥን ምርኣይ ወይ ድማ ኣብ ቴሌፎን ምጥዋቅ እዮም ክሕልፍዎ እቲ ግዜ ማለት እዩ ስለዚ እንዳዓበዩ ምስ ከዱ ካብቲ ኣዝዩ ዘሰልችዎም ሂወት እዩ ዝኸውን ብገለ ሸነኹ ይፈትዎ ብገለ ሸነኹ ከዓ ይፀልዎ ምክንያቱ ቫኬሽን ከይድካ ወይ ድማ ናይ ዕረፍቲ ግዜ ከይድካ ገለ ነገር ክትገብር ከለኻ ንዓኣቶም ደስ ስለዝብሎም ቁርብ ዕድመ ዕብይ ዝበሉ እንተኮይኖም እውን ካብቲ ሲነማ ምእታው ኣዝዩ ደስ ዝብሎም ቦታ ኣብ ግዜ ክረምቲ ወይ ድማ ሳመር ተዳ ኮይኑ ከዓ ኣብ ባሕሪ ብምኻድ ኣዝዩ ፍሉይ ግዜ ክሕልፉ ክእሉ እዮም ኩሉ እቲ ዝኽፈሎ ጥራሕ ዘይኮነ ብነፃ ከዓ ንገብሮ ደስ ዝብለካ ነገራት ኣብ ፓርክ ከይድና ምዝንጋዕ ድዩ ፒክኒክ ምውፃእ ድዩ እዝታት ካብቲ ኣዝዩ ደስ ዝብሎም እዩ ማለት እዩ ስለዚ ኣብ ቤት ትምህርቲ ከይዶም እንታይ ከም ዝገበሩ ኣብቲ ናይ ዕረፍቲ ግዜኦም ክዛረቡ ከለዉ ምስቶም ደቂ ተዓዲኦም ተወዳደርቲ ዝኾኑ ኩሉ ግዜ እሳቶም ነቲ ምስኦም ዘሎ መሓዝኦም ትዝብሎ ዘሎ ስለ ዝሰምዑ ንሳቶም ጋር ገለ ነገር ክብሉ ይደልዩ እንተደኣ እቲ ናትና ከም ዝተሓፀረ እንተደኣ ኮይኑ ወይ ድማ ናብ ገለ ቦታታት ሒዝናዮም ዘይንኸይድ እንተደኣ ኮይና ወይ ድማ ገለ ኣክቲቪቲ ዘይንገብር እንተደኣ ኮይና እቲኦም ቆልዑት ኣብ ቅድሚ እቲኦም ደቂ ክላስኩም ክዛረቡ ትብዓት ኣይረኽቡን እዮም ማለት እዩ ምክንያቱ እንታይ ጌርና ይብሉኻ ማለት እዩ ሕጂ ኣብ ገለ እዋን ካብቲ ዘስተውዕሉ ኣነ ሕጂ ቀዳሚ ሰንበትም ኮይኑ ናብ ትምህርቲ ክምለሱ ከለዉ ቆልዑት መምሃራ እንታይ ጌርኩም ክብልዎም ከሎ ሓንሳብ በለይ ወላ ሓንቲ ኣይገበርናን ወላ ሓንቲ ኣይበልክዋን ትብል እንታኹም ክዳሞ ዘይበልክያ ምሻ ኣብ ገዛ ከምዚ ጌርና ገለ ክብላ ከለኹ ኖ ካልእ እምበር ንሱ ዳ ኩሉ ግዜ እንዲና ንገብሮ ትብለኒ ሕጂ ንኣብነት ቀዳም ሕጂ ኩላትና ኣዴታት ከም ንገብሮ ገዛ ኣብ ንዓኣቶም ኣብ ምፅርራይ ኣብ
ገዛ ምውግጋን ወይ ድማ መግቢ ምስራሕ ናይ ሶሙ ዝኾነና ሰራሕተኛታት ተኾይና ናይ ሶሙን መግቢ ምስራሕ ገዛ ምፅራይ እቲ ክንገብሮ ዘለና ነገራት ምውድዳእ ኢና ንገብሮ ይትኾን ማለት እዩ ኣብቲ ገለ ቀዳም ኣነ ቢዚ ክኾን ከለኹ በቲ ንኣታትን ጨጉሪ ክትቁንን ክትሓፅበን ገለ ክተፀራር ገዛ ቢዚ ክትከውን ከለኻ ትጉዳእ ምሽና መዓልቲ ንሳተን ግን ኮፍ ኢለን እየን ዘለዋ ኣብ ገዛ ማለት እዩ ኣነ ቢዚ ዘለኹ እምበር ንሳተን ኮፍ ኢለን እየን ዘለዋ ወይ ገለ ክስእላ እየን ወይ ገለ ክሪኣ እየን ኣብ ገለ ቴሌቭዥን ክሪኣ እየን ንሳተን ወላ ሓንቲ ኣይገብራን እየን ዘለዋ ካብቲ ካልእ መዓልቲ ሰሙናት ዝፍለ ነገርስ ኣይገብራን እየን ዘለዋ ስለዚ ፍሉይ ነገር ኣይትርእየሉን ያደላ ማለት እዩ እቲ ኣጓለይ ስለዚ ወላ ሓንቲ ዘይገበርና እሞ ኢላትና ማለት እዩ እንታይ ኮይና ዘይንገብር ምሽ ከምዚ ጌርክ ስኢልኪ ከምዚ ጌርኪ ኖ ማማ ካልእ እምበር ኢላትኒ ሕጂ እቲ ካልእ ትብለኒ ዘላ እንታይ ምዃኑ ተረዲእኒ ማለት እዩ ስለዚ ካብቲ ቀሊል ኢለ ዝሓስቦ ኣነ ንጥፈታት ብፍላይ ከዓ ኣብ ስናተይ ዕድመ ዘለዋ ቆልዑት ኢለ ዝሓስቦ ካብ 2 ክሳብ 6 ወይ 7 ዓመት ዘለዉ ቆልዑት ኢለ ዝሓስቦ ንጥፈታት ማለት እዩ ከም ዝበልኩም ኣብ መካነ እንስሳታት ብምኻድ ናይ እንስሳታት ቦታ ብምርኣይ ኣብ ፓርክ ኸይድና መፃወቲ ዘለዎ ቦታታት ምፅዋት ኣብ ግዜ ሳምርቲ ኮይኑ ከዓ ናይ ፋሚሊ ወይ ድማ ናይ ኣሕዋት ባርቢኪው ጌርካ እቲኦም ቆልዑት ኣብ መፃወቲ ቦታ ይፃወቱ ንስኻ ከዓ እንዳረእኻ ንዕኦም ትዘናጋዕ ማለት እዩ ወይ ድማ ኣብ ከባቢና ካልእ ንጥፈታት ናይ ቆልዑት ዝግበር እንተደኣ ሃልዩ ማለት እዩ ኣብ ከምኡታት ክንሳተፎም ከለና ብትብዓት ክዛረቡ ክኽእሉ ኣብቲ ምዝራብካ ቋንቋ ናይ ምምዕባል ክእለቶም የዕብዩ ማለት እዩ ብኡ ከዓ ርእሰን ምትእምማን የጥርዩ ቆልዑት ማለት እዩ ስለዚ ነገር እዚ ክነማዕብሎ ንሕና ከም ኣዴታት ወይ ድማ ከም ወለዲ ፅቡቅ እዩ ኢለ ይሓስብ ማለት እዩ ምናልባት ጠቃሚ እዩ እንተዳኢልኩም ዝሓሳብ ወይ ድማ ኣገዳሲ እዩ እንተዳኢልኩም ሼር ክትገብርዎ ናብ ሰባት ይምሕፀነኩም ማለት እዩ ካብ ዝተረፈ ድማ ላይክ ሼር ሳብስክራይብ ብምግባር ናይዛ ፋሚሊ ቤትዮኒ ዩቲዩብ ቻነል ስድራ ክትኮኑ ብትሕትና ይሓተኩም ማለት እዩ ሳብስክራይብ ምስ ገበርኩም ነታ ኣብ ጎና ዘላ ናይ ደወል ምልክት እንተዳ ተውየቁማ እቲ ዝመፅእ ቪድዮታት ከም ዝወረደ ንዓኻትኩም መልእኽቲ ክሕብረኩም ክእል ብኡ ከዓ ክትርእይዎ ትኽእሉ ማለት እቲ ቪድዮታት ስለዚ እምበር ንሎም መዓልቲ ዘዳለኽዋ ቪድዮ እዚኣ ትመስል ነይራ ፈቲኩም ክትኮኑ ተስፋ እናገበርኩ ኣብ ዝቐፅል ቪድዮ ክሳብ ንራኸብ ሰላም ቅነ ሰሰናይ